راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا ازي سومناوي ፍጻሜታትዩ ኣብ ናይ ሰንበት ፍጻሜታት መንግስቲ ግብጽ ኣብ ሃገሩ ዝርከቡ ስደተኛታት በኃይሊ ናብ ሃገሮም ከም ዝምለሱ ዝገብሮ ዘሎ ምጥራዝ ደው ከብል ኣምነስቲ ኢንተርናሽናል ጸዊዑ እቲ ሃገራዊ ትካል ብዕለት 25 መጋቢት ኣብ ዘውፅኦ መግለጺ ኣብ ዝሓለፈ 2 ሳምንታት ጥራይ መንግስቲ ግብጽ 31 ኤርትራውያን ናብ ሃገሮም ሰጉጉ ኣብ ኣስዋን ተቐይዶም ዝጸንሑ ትሕቲ ዕድመ ህጻናት ዝርከብዎም ካልኦት 50 ኸኣ ንኽጥርዞም ኣብ መስርሕ ምህላው ኣምነስቲ ኢንተርናሽናል ኣቃሊዑ ቤት ጽሕፈት ትካል ኣብ ማእከላይ ምብራቕን ሰሜን ኣፍሪቃን ናብ ዝሃቦ መግለጺ ግብጺ ንዝኣተወቱ ኣህጉራዊ ውዕል ምሕላው መሰል ስደተኛታት ብምጥሓስ ንእተካይዶ ዘላ መስርሕ ምስጓግ ደው ከተብል ጸዊዑ ሰቓይን መግረፍትን ዝተሓወሶ ግፍዕታት ኣብ ልዕሊ ኤርትራውያን ይፍጸም ከም ዘሎ ዝገልጽ እቲ ቤት ጽሕፈት መስርሕ ምስጓግ ደው ክብል ኣብ ትሕቲ ቀይዲ ዝርከቡ ኸኣ ብቕልጡፍ ናጻ ክወፁ ጸዊዑ እቶም ኣብ ማእሰርቲ ዘለዉ ኤርትራውያን ስደተኛታት ብዘይ ሕጋዊ መስርሕ ምቕያዶም ጥራይ ከይኣክል ንሰብኣዊ ክብሪ ዘዋርድ እኹል ቀረብ ማይን መግብን ዘይብሉን ሕክምናዊ ኣገልግሎት ኣብ ዘይረኽብሉን ኩነታት ምህላዎም ኣዝዩ ኣተሓሳሳቢ ምዃኑ ኣምነስቲ ኢንተርናሽናል ይገልጽ ሓይልታት ጸጥታ ግብጺ ብፍላይ ኣብ ልዕሊ ኤርትራውያን ስደተኛታት ግፋ ከካይዱን ብዘይ ዝኾነ ምኽንያት ከኣስሩን ጸኒሖም እዮም ብተመሳሳሊ እቶም ናብ ኤርትራ ዝተመልሱውን ከም ከዳዓት ተቖፂሮም ብመንግስቲ ኤርትራ ካልእ ማእሰርትን መከራን ከም ዝርዩ ኣብ ወርሒ ጥቅምቲ ናይ 2021 ዝወፀ ጸብጻብ ሰብኣዊ መሰላት ውድብ ሕቡራት ሃገራት የመልክት ኣብ ግብጺ ካብ ተጸዋዕ ስደተኛታት ውድብ ሕቡራት ሃገራት ወግዓዊ ኣፍልጦ ዝተዋህቡ ኤርትራውያን ልዕሊ 20,700 ይበጽሑ ፈደራላዊ መንግስቲ ኢትዮጵያ ኣብ ሰሜናዊ ክፋል ሃገር ዝካየድ ዘሎ ኩናት ደው ኢሉ ሰብኣዊ ረድኤት ናብ ትግራይ ከኣቱ ብምፍቃዱ ውድብ ሕቡራት ሃገራት ዝተሰምዖ ሓጎስ ገሊጹ ዋና ጸሓፍት ውድብ አንቶኒዮ ጉተረዝ ኣብ መግለጺኡ ኩናት ደው ምባል ጥራይ ዘይኮነ ኣብ ትግራይ ከም ባንክ ኤሌክትሪሲቲ ኮሙኒኬሽን ዝኣመሰሉ ህዝባዊ ኣገልግሎታት ግቡእ ስርሖም ክጅምሩ ዳግማይ ጸዊዑ በይናዊ በዓል ስልጣን ንምዕባለ ማለት ኢጋድ ብወገኑ ብዘውፅኦ መግለጺ እቲ ብሓሙስ 24 መጋቢት ዝተበጽሐ ስምምዕ ንዝሰፍሐ ዘተሰላምን በቲ ኩናት ንዝተሃስየ ህዝብን ቁጠባን ንምሕዋይ መድረኽ ዝኸፍት ክኸውንን ዘለዎ እምነት ገሊጹ ሕወሓት ነቲ መንግስቲ ኢትዮጵያ ዝወሰዶ ተጻብኦ ደው ናይ ምባል ውሳኔ ተቐቢልዎ ከም ዘሎ ገሊጹ ኣሎ ኣጃንስ ፍራንስ ፕረስ ካብ ሓይልታት ትግራይ ዝተረከቦ መግለጺ ብምጥቃስ ኣብ ዘውፅኦ ሓበሬታ ሰብኣዊ ረድኤት ኣብ እዋኑ ናብ ትግራይ ክለኣኽ ክሳብ ዝጀመረ እቲ ተቕሲ ደው ናይ ምባል ውሳኔ ከኽብሮ ከም ዝኾነ ፍሊጡ መንግስቲ ኢትዮጵያ ዘይጭበጥ መብፅዓታት ካብ ምእታው ግብራዊ ስጉምቲ ብምውሳድ ሰብኣዊ ረድኤት ናብ ትግራይ ብናጽነት ከኣቱ ባይታ ክጣጣሕ ይግብኦ ክብሉ ሰበስልጣን ሕወሓት ኣብ ልዕሊ እቲ ፈደራላዊ መንግስቲ እምነት ከም ዘይብሎም እዮም ዝገልጹ ዛጊት ተመሳሳሊ ናይ ሓጎስ መግለጽን ምሕጽንታን ካብ ሕቡራት መንግስታት ኣሜሪካ ሕብረት ኤሮጳ ቻይናን ሕብረት ኣፍሪቃን ቀሪቡሎ አልሑትና የመን ናይ 3 መዓልታት በይናው ተቕስደው ናይ ምባል ኣዋጅ ከም ዘውፀ ካብቲ ሃገር ዝተፈነወ ዜና መልኪቱ ፖለቲካዊ መራሕቲ ውድብ ማህዲ አልማሻት ኣብ ዝሃቦ ቃል እቲ ናይ 3 መዓልቲ ተቕስደው ናይ ምባል ኣዋጅ ስዑድ ዓረብ ኣብ የመን ተካይዶ ዘላ ደብዳብ ደው እንተቢላቶ ንሓዋር እውን ክቕጽል ከም ዝኽእል ገሊጹ እቲ ብዕለት 26 መጋቢት ብአልሑቲ ዝተዋሃበ ተቕሲ ደው ናይ ምባል ውሳኔ ሓደ መዓልቲ ድሕርቲ ስዑድ ዓረብ ተኸታታሊ ናይ ነፈርቲ መጥቃዕትታት ኣብ ዝተፈላለየ ከባቢታት የመን ምክያዳዮ እቲ ስዑድ ዓረብ ዘካየደቶ ናይ ነፈርቲ ደብዳብ ግብረ መልሲ ናይቲ ሑቲ ናይ ሰብ ኣልቦ ነፈርትን ሚሳይላትን መጥቃዕትታት ኣብ ልዕሊያ ምፍጻም እዮም ቀዳም 26 መጋቢት ስዑድ ዓረብ ኣብ ከተማታት ሰንዓን ሖደይዳን ኣብ ዘካየደቶ ደብዳብ ብውሕዱ 7 ሰባት ተቐቲሎም እዮም እቲ ንሳለስተ ተኣውጅ ዘሎ ተቕሲ ደው ናይ ምባል ውሳኔ ኣብ መንጎ ክልቲኦም ወገናት ክካየድ ዝጸንሐ ፍረ ኣልቦ ዘተሰላም ግብራዊ ስጉምትን ንምውሳድ ዝዓለመ ይኽብሉ መራሕቲ አልሑቲ ይገልጹ 7 ዓመት ኣቝፂሩ ዘሎ ውግእ ሓድሕድ የመን ኤርትራ ትርከበን ጎረባብቲ ሃገራት ኢድ ብምእታወን ናብ ዞባዊ ኩናት ክይዓርግ ስግኣታት ነይርዮ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ
ኣብ ናይ ሶኒ ፍጻሜታት ኣብ ግብፂ ከተማ ሻርማል ሼኽ ክካየድ ዝቐነየ ውድድር ሻምፒዮን ቅድድም ብሽክለታ ኣፍሪቃ ብዓብላልነት ሃገራዊት ጋንታ ኤርትራ ተፈጺሙ። እዚ ብረቡዕ ዝጀመረ ውድድር ትማሊ ሰንበት 27 መጋቢት ብውድድር ጽርግያ ሲኒየርን 23 ዓመትን ደቂ ተባዕትዮ ተቐዳደምቲ ኣብ ዝተዛዘመሉ ምስ ጀርመናዊት ኮንቲነንታል ቲም ባይክ ኦይድ ዝቀዳደም ሄኖክ ሙሉ ብርሃን ኣብ ቅጽበታዊ ውድድር ቀዲሙ ሕንጻጽ ብምርጋጽ ሻምፒዮን ኣፍሪቃ ኮይኑ ኣብዚ 150.6 ኪሎ ሜትር ዝሸፈነ ውድድር ዝተዓወተ ሄኖክ ወዲ 22 ዓመት ብምዃኑ ብደረጃ ሲኒየርን 23 ዓመትን ክልተ ወርቂ መዳልያታት ብምንጥልጣል ድርብ ዓወት ተጎናጺፉ። ኤርትራውያን ደቂ ኣንስትዮ ግና ኣቐዲመን ኣብ ዝገበረኦ ናይ 85.8 ኪሎ ሜትር ውድድር ኣብ ደረጃታት ሽልማት ክኣትዋ ይከኣላን። ኤርትራ ኣብዚ 5 መዓልታት ዝቐጸለ ቅድድም ብሓፈሻ 8 ወርቂ 6 ብሩር 2 ነሓስ ብድምር 16 ሜዳልያታት ደሊባ። ኣብ ካልእ ዜና ዓወት እውን ኤርትራዊ ተቐዳዳማይ ቤልጂማዊት ወርልድ ቱር ቲም ኢንተርናሽናል ዋኒ ጎበርት ማቴርዮ ቢንያም ግርማይ ትማሊ ሰንበት 27 መጋቢት ኣብ ቤልጅም ኣብ ዝተሰላሰለ መበል 84 ውድድር ክላሲክ ገንት ወቨልገም ኢን ፍላንደርስ ፊልድስ ቀዳማይ ተዓዋቲ ብምዃን ተኣምራታዊ ዓወት ኣመዝጊቡ። ወዲ 21 ዓመት ቢንያም ነዚ 248.8 ኪሎ ሜትር ዝርሕቀቱ ውድድር ዝተዓወተሉ ቅድድም ክዛዘም 24 ኪሎ ሜትር ምስ ተረፎ ረብዓይ ርእሱ ብምህዳም ኣብ መወዳእታ ዝተገብረ ቅጽበታዊ ውድድር ምስኡን ዝነበሩ ስሙያት ተቐዳደምቲ ብምስዓርዮ። እዚ ቢንያም ዝኣሰሮ ጋማ ዓወት ብደረጃ ወርልድ ቱር ዝተመዝገበ ኮይኑ ቅድሚ ሕጂ ብቢንያም ይኹን ብኻልእ ዝኾነ ይኹን ኤርትራዊ ዘይተበጽሐዮ። በዚ ዝተረኽበ ዓወት ካብ ዝተፈላለየ ኩርናዕ ናይ ዓለም ኣድናቆት ዝውሕዘሉ ዘሎ ወዲ 22 ዓመት ቢንያም ብድሕሪ ዓወቱ ምስ ስድርኡ ንምጽምባርን ልምምድ ንምክያድን ናብ ኤርትራ ዘምርሕ ክኸውን እንከሎ ኣብ ወርሒ ጉንበት ናብ ኤውሮጳ ብምምላስ ኣብ ውድድር ግራንድ ቱር ጂሮ ዲ ኢጣልያ ክስለፍ እዩ። ኣብ ሶማል ከተማ በለድወይን ብ23 መጋቢት ኣብ ዝተኻየደ ርእሰ ቅልታዊ መጥቃዕቲ ናይ ዝተቐትሉ ሰባት ብዝሒ 48 ከም ዝበጽሐ ሰበስልጣን ዞባ ኣረጋጊጾም። ብኸቢድን ፎኪስን ዝቆሰሉ 10 ሰባት እውን ኣብ ሆስፒታል ይለዩ ኣለዉ። በቲ መጥቃዕቲ ኣባል ባይቶ ዝነበረትን ዳግማይ ንኽትምረጽ ኣብ ጎስጓስ ዝነበረትን ኣሚና መሓመድ ዓብዲ ዝተባህለት ህብቲ ፖለቲከኛ ከም ዝተቐትለት ፕሬዚደንት ዞባ ሕርሸበል ዓሊ ጉድላዊ ሑሰን ኣፍሊጦ። ነታ ጎስ ተጻወዳ መኪና ናብተን ኣሚን ዝዓጀባ ቃፍላይ ንሂራ ብምእታው ብኡን ብኡ ክትፍንጀርን ከላ ቁሩብ ደቃይቕ ጸኒሑ ድማ በቲ መጥቃዕቲ ንዝቆሰሉ ሰባት ጽዒነን ዝተበገሳ ካልኦት መካይን ዕላማ ዝገበረ ተመሳሳሊ መጥቃዕቲ ተኻይዶ። ዕላማ ናይቲ መጥቃዕቲ ኣንጻር መንግስቲ ሶማል ተሪር መርገጽን ነቐፌታን ዝጸንሓ ንበለድወይን ዝወከለት ኣባል ተቃዋሚ ሰልፊ ዝኾነትን ህብቲ ፖለቲከኛን ኣሚና መሓመድ ምንባራዩ ተመልኪቱ። አልሸባብ ነቲ መጥቃዕቲ ከም ዝፈጸሞ ተኣሚኑ። በለድወይን ካብ ከተማ ሞቃዲሾ ኣስታ 300 ኪሎ ሜትር ንሰሜን ርሒቓ ኣብ ማእከል ሶማል እትርከብ ከተማያ። ሶማል ካብ ዝሓለፈ ዓመት ወርሒ ለካቲታት ሒዙ ብተደጋጋሚ ክደናጎል ጸንሐ ምርጫ 531 መጋቢት ክካየድ ተወሲኑሉ ብዘሎ እዋን እቲ ሃገር ናብ ሓድሽ ጎንፅን ዘይምርጋእን ከይተምርሕ ተሰኪሎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ፈላሚ ኣፍሪቃዊ ኣብ ውድድር ክላሲክ ኮይኑ ዝተዓወተ ቢንያም ግርማይ በፂሕዎ ዘሎ በቕዓት ንኣፍሪቃውያን ተቐዳደምቲ ብሩህ መጻእ ዝፈጥር ምዃኑ ገሊጹ። ወዲ 21 ዓመት ቢንያም ድሕርቲ ብ27 መጋቢት ኣብ ቤልጅየም የንት ቬቬልየም ዝረኸቦ ታሪኻዊ ዓወት ኣብ ዘካየዶ ሰፊሕ ቃለ መጠይቕ ኣብ መድረኽ ሽልማት ክንዲብ ዳ እምበር ቀዳሞት ኮይና ክንዕወት ኣይጸናሕናን፣ ሎሚ ግን ስለ ዝተዓወትና ፍልይ ዝበለዩ ድሕሪ ምባሉ ንሕና ኤርትራውያን ብርቱዕ ስምዒት ብሽክለታ ኣለና። እዚ ታሪኻዊ ዓወት ንዓይ ንጋንታይን ንቕድድም ብሽክለታ ኣፍሪቃን ኣገዳስን ብዙሕ ነገራት ክልውጥ ዝኽእልን እዩ ክብል ጠቒሱ። ንሱ ቅድሚ ናብዚ ውድድር ምእታው ዝሓለፈ ሰሙን ምስ መርበብ ሓበሬታ ኤችኤልኤን ኣብ ዝገበሩ ዕላል ናይ መጻእ ባህገይ ኣብ ውድድር ክላሲክ እተዓወተ ፈላሚ ጸሊም ኣፍሪቃዊ ተቐዳዳማይ ንምዃን እዩ ኢሉ ነይሩ። ከም ባህጉን ጻዕሩን ድማ ኣብ ቅድድም ብሽክለታ ኤርትራ ኣፍሪቃን ዓለምን ታሪክ ሰሪሑ ዘሎ ቢንያም ዝመጽእ ጠመቱ ኣብ ወርሒ ግንቦት ናብ ዝካየድ ቅድድም ጂሮ ዲ ኢጣልያ ምዃኑ ኣተንቢሁ። ኣብ ጂሮ ዲ ኢጣልያ ኣብ ሓደ መድረኽ ንምዕዋትን ኣብ መድረኽ ግራንድ ቱር ዝተዓወተ ቀዳማይ ጸሊም ኣፍሪቃዊ ንምዃንን ተደራቢ ታሪክ ክስንድ ሓሊኑ ዘሎ ቢንያም ንዕረፍትን ልምምድን ንኣስታት ሓደ ወርሒ ናብ ኤርትራ ኣምሪሕሎ። ፕረዚደንት ጅቡቲ እስማኤል ዑመር ገሌ ኣብ ኢትዮጵያ ናይ ክልተ መዓልታት ናይ ስራሕ ምብጻሕ ኣካይዱ። እቲ ፕረዚደንት ብ27 መጋቢት ናብ ኣዲስ ኣበባ ብዝኣተወሉ
ምስ ቀዳማይ ሚኒስትር አብይ አሕመድ ኣብ ህልው ኩነታት ኢትዮጵያን ዞባ ቀርኒ ኣፍሪቃን ከም ዝተመያየጠ ሚኒስትሪ ጉዳያት ወፃኢ ሃገሩ ፍሊጡ ንዝሓለፈ 18 ወርሕ ኣብ ኩናት ትግራይ ተሸይማ ትርከብ ኢትዮጵያ ገጢሟ ዘሎ ቁጠባዊ ውድወታት ነታ ልዕሊ 900 ናይ ወደብ ኣገልግሎታት እትህባ ጅቡቲ እውን ጸሊዋ ከም ዘሎ ይዝጥቀስ። ጅቡቲ ኩናት ኢትዮጵያ ብፖለቲካዊ ዘተ ክፍታሕ ካብ ጽዋዓ ጎረባብቲ ሃገራት እያ። እቲ ሃገር ሓይልታት ትግራይን መንግስቲ ኢትዮጵያን ናብ ዘተ ንምቅራቦም ሕብረት ኣፍሪቃ ንዝወሰዶ ተበግሶ ምድጋፍ ነቲ መስርሕ እተሳልጥ ብኦሉሰጉን ኦባሳንጆ ናብ እትምራሕ ጉጅለ ዝጽንበር ዲፕሎማስኛ ምምዳባውን ይዝከር። ኣብ ገማግም ባሕራ ወተሃደራዊ ማዕስከራት ሓያሎ ሃገራት አንጊዳ ትርከብ ጅቡቲ ናብ ክልል ትግራይ ንዝኣቱ ሰብኣዊ ሓገዛት ከም ቀንዲ መተሓላለፊት ኣፍ ደገ ወይ ድማ ኮሪደር ኮይና ከተገልግልውን ሕቡራት ሃገራትን ካልኦት መሻርክትን ጠመተ ገይሮሙላ ኣለዉ። ኣብ ሰንኮፍ ዝርከብ ስምዕ ሰላም ደቡብ ሱዳን ከይፈርስን እቲ ሃገር ናብ ዳግማይ ሙሉእ ግጭት ከይትሽመምን ምክትል ፕረዚደንትን መርሒ ተቃዋምቲ ቀቢላ ንዌርን ሬክ ማቻር አጠንቂቑ። ሬክ ማቻር ነዚ ዘጠንቀቐ ብፕረዚደንት ሚያርዲስ ሳልቫኪር ዝእዘዙ ወተሃደራት መንግስቲ ኣብ ልዕሊ ሓይልታቱ መጥቃዕቲ ከም ዝፈጸሙ ብምኽሳስ እዩ። እቲ መጥቃዕቲ ነቲ ኣብ 2018 ዝተኸተመ ስምምዕ ዝጥሕስ እዩ ዝበለ ሬክ ማቻር ሸምገልቲ ኣካላት ነቲ ጉዳይ ብህፁፅ ከጻሪዎ ሓቲቱ። ምስ ፕረዚደንት ሳልቫኪር ብዝተበጽሐ ስምምዕ ምክትል ፕረዚደንት ኮይኑ ዘገልግል ዘሎ ሬክ ማቻር ናብቲ ከም ሸምጋሊ ኣካል ኮይኑ ዝተዋስአ ዞባዊ ውድብ ኢጋድ ኣብ ጽሓፎ ደብዳቤ ጸጥታዊ ኩነታት ደቡብ ሱዳን ካብዚ ቀረባ ዋርሓት ሒዙ ኣብ ኣዝዩ ተኣፋፍ መድረኽ ከም ዝርከብ ኣስሚሩሉ። ደቡብ ሱዳን ናብ ሙሉእ ግጭት ከይተሸመት እንከላ ኢጋድ ቅልጡፍ ምትእታው ክገብር ድማ ተላብዩ። ኣብ ከባቢ ጁባ ሰራዊት መንግስቲ ተኣኻኸብ ከም ዘሎ ዝሓበረ ኣፈኛ ማቻር ፖክ ቡስ ወገኑ ዕላማት ምትእኻብ ንጹር ከም ዘይኮነ ኣመልኪቱ። ኣብ ዝሓለፈ ወርሒ ኣብ መንጎ ሓይልታት ማቻርን ብፕረዚደንት ኪር ዝምርሑ ሰራዊት መንግስትን ኣብ ዞባታት ላዕላይ ኒልን ዩኒትን ግጭታት ከም ዝተኻየደ ክሕበር ጸኒሑ። ካብ ሱዳን ተፈልያ ኣብ 2011 ናጽነታ ዝኣወጀት ደቡብ ሱዳን ነዚ ዝሓለፈ 11 ዓመታት ካብ ግጭትን ስጋት ግጭትን ኣዕሪፋ ኣይትፈልጥን። መብዛሕትኡ ግጭታት ኣብ መንጎቶም ብፕረዚደንት ኪር ዝምርሑ ቀቢላ ዲንካን ብሬክ ማቻር ዝእዘዙ ቀቢላ ንዌርን እኳ እንተኾነ ኣብ መንጎ ካልኦት ንኣሽቱ ቀቢላታት እውን ተመሳሳሊ ረጽምታት ይረአዩ። ኣብ ደቡብ ሱዳን ዘሎ ግጭታት ቀቢላዊ ምዃኑ ዝግለጽ እኳ እንተኾነ ሓደ ወገን ስልጣን ክብሕት ምድላይ ዘይበቆ ምሕደራን ብልሽውናን ካብ ኣውራ ጠንቅታቱ ምዃኑ ተንተንቲ ይሰማምዑ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ሰሜናዊ ፈረንሳ ብናህሪ ናብ እትሕንበብ ባቡር ብምሕኳር ናብ ብሪጣንያ ክኣትዉ ዝፈተኑ ሓተት ዕቑባ ብዝፈጠርዎ ናይ ኤሌክትሪክ ባርዕ ሓደ ኤርትራዊ ግዳይ ሞት ክኸውን እንከሎ ብውሕዱ 3 ቆሲሎም ኣብ ሕክምና ይእለዩ ከም ዘለዉ መርበብ ዜና ላቮዋ ዱ ኖርድ ሓቢሩ። እቶም ሓተት ዕቑባ ብ27 መጋቢት ኣብ ሰዓታት 4 ፍርቓን ድሕሪ ቀትሪ ኣብ ሰሜናዊ ክፋል ፈረንሳ ካብ ዝርከብ መደበር ባቡር ቫለንሲየን ተበጊሳ ናብ ከተማ ሊል ተመራሕ ዝነበረት ባቡር ንምሕኳር ኣብ ዝፈተንሉ እዋን ሓደ ካብኣቶም ገመዳት ኤሌክትሪክ ስለ ዝተንከፈዩ እቲ ባርዕ ተኸሲቱ። ሓደ ባጎኒ ናይታ ብኤሌክትሪክ እትሕንበብ ባቡር በቲ ባርዕ ከም ዝዓነወን ናይ መጓዓዝያ መስመር ተኸባቢ ተሰናኺሉ ከም ዘምሰን ሰብ መዚ ኣገልግሎት ባቡር ፈረንሳ ገሊጾም። ቅድሚ 4 ወርሕ እውን ኣብ ወርሒ ሕዳር 2021 ካብ ሰሜናዊ ፈረንሳ ናብ ብሪጣንያ ንምስጋር ዝሓለኑ ሓተት ዕቑባ ተደፋፊኦም ናብ መንገዲ ባቡር ብምእታው ሓደ ኤርትራዊ ብባቡር ተረጊጹ ክቕተል እንከሎ 3 ከም ዝቆሰሉ ኣይርስዓን። ካብ ሰሜናዊ ፈረንሳን ቤልጅሙን ዝተኣኻኸቡ ኤርትራውያን ዝርከቦም ሓተት ዕቑባን ስደተኛታትን ኣብ ናይ ጽዕነት መካይን ባቡራትን መራኽብን ተሓቢኦም ናብ ብሪጣንያ ንምስጋር ኣብ ዝገብርዎ ፈተነታት ሓያሎ ግዳያት ሞትን መቕሰልትን ክኾኑ ጸኒሖም እዮም። ሰብኣዊ መሰላት ሶማል ክከታተል ኣብ 2020 ዝተመዘዘ ጉጅለ ሕቡራት ሃገራት ናብቲ ሃገር ናይ መጀመርያ ዑደት የካየድ ምህላው እቲ ኣህጉራዊ ውድብ ኣፍሊጡ። እቲ ብናይ ሰራሊዮን መወቆል ዘለዋ ዒሻ ዲፋን ዝምራሕ ጉጅለ ካብ 28 መጋቢት ክሳብ 2 ሚያዝያዩ ኣብ ሶማል ክጸንሕ። ንሳ ኣብ ናይ ሶማል ዑደታ ምስ ዝተፈላለዩ ሓለፍቲ ኣካላት ሕቡራት ሃገራት ሚኒስተራትን ሰበስልጣን ፌደራላዊ መንግስቲ ሶማልን ክዝትያ። ኣብ ርእሲ እዚ ናብ ዝተፈላለዩ ዞባታት ተሃገር ብምብጻሕ ምስ ወከልቲ ቀቢላታትን ሓለፍቲ ምምሕዳራትን ክትራኸብ መደብ ተታሒዙሎ።
ኣብ ደቡብ ሱዳን ኣብ መንጎ ፕሬዚደንት ሳልቫኪርን ናይ ነዊሕ እዋን ተቃዋሚኡን ምክትሉን ሬክ ማቻርን ዳግም ዝተጓሃረ ምስሓብ እናባእሰ ኣብ ዝመጻሉ ማቻር ናይ ሓባር እዚ ምቋም ንዝብል ትእዛዝ ፕሬዚደንት ከም ዝነጸገ ሱዳን ትሪቡን ገሊጹ። እቲ ምክትል ፕሬዚደንት ንምቋም ናይ ሓባር እዚ ከም ዝተቃወመ ስማዕ ዘሎ ብፕሬዚደንት ሳልቫኪር ዝምርሑ ወተሃደራት መንግስቲ ኣብ ልዕሊ ሓይልታት ማቻር ንሰሙናት ዝቐጸለ መጥቃዕቲ ከም ዘካየዱ ኣብ ዝግለጸሉ ዘሎ እዋን እዩ። ኣብ ርእሲ እዚ ሰራዊት መንግስቲ ንቤት ጽሕፈት ሬክ ማቻር ክኸብብን ኣብ ጁባ ኣብ ዝርከብ ኣገደስቲ ትካላት መንግስቲ ክዋፈርን ከም ዝተረኣየ ኣፈኛት መራሒ ተቃዋሚ ክሕብር ጸኒሑ። ሬክ ማቻር ኣብ ሰንኮፍ ዝርከብ ስምዕ ሰላም ደቡብ ሱዳን ከይፈርስን እቲ ሃገር ናብ ዳግማይ ሙሉእ ግጭት ከይትሽመምን ኢጋድ ቅልጡፍ ምትእታው ክገብር ጸዊዑ ኣሎ። ንሱ ብፍላይ መራሒ ሱዳን ከም ኣው ሓሲት ናይቲ ኣብ 2018 ዝተኸተመ ስምዕ ሰላም ኣብቲ ተፈጢሩ ዘሎ ሓድሽ ምስሓብ ብቕልጡፍ ክትኣቱ ናብ መራሕቲ ሃገር ጀነራል ዓብደልፈታሕ አልቡርሃን መልእኽቲ ምስዳዱ ማዕከን ዜና ሱዳን ትሪቡን ብተወሳኺ ጠቒሱ። ኣብ ደቡብ ሱዳን ዳግማይ ተጓሂሩ ዘሎ ወጥርን ምስሓብን ናብ ሙሉእ ግጭት እንተዓሪጉ ነቲ ኣብ ከቢድ ፖለቲካዊ ጸጥታውን ሰብኣውን ቅልውላው ዝርከብ ዞባ ቀርኒ ኣፍሪቃ ተወሳኺ ተጽዕኖ ክፈጥር እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ሊብያ ሓተት ዕቑባ ብጃምላ ዝተቐብሩሉ ጋስታት ምጽራይ ይግበረሉ ከም ዘሎ ሕቡራት ሃገራት ኣፍሊጡ። ሓቅታት ክእክብ ዝቖመ ኮሚሽን ሰብኣዊ መሰላት ሕቡራት ሃገራት ብ28 መጋቢት ኣብ ዘርግሖ ጸብጻብ ካብ ሓተት ዕቑባ ብዝኣከቦ ሓበሬታ እቲ ጋስታት ብዘይሕጋዊ ምስጋር ስደተኛታት ግኑን ስም ኣብ ዘለዋ ከተማ ባኒ ወሊድ ከም ዝርከብ ጠቒሱ። ካብ ከተማ ትሪፖሊ ኣሳት 180 ኪሎ ሜትር ንደቡባዊ ምብራቕ ርሒቓ ትርከብ ባኒ ዋሊድ ሓተት ዕቑባን ስደተኛታትን ብእኩብ ዝተቐብሩሉ ጋሲ ከም ዘሎ ሓበሬታ ዝበጽሖ እቲ ኮሚሽን ዛጊት ዘእምን መርትዖታት ኣኪቡ ከም ዘሎ ገንዚቡ። ሓደ ካብቶም ነዚ ሓበሬታ ዝሃቡ ሰባት ኣብ ሓደ ጉድጓድ 3 ሓተት ዕቑባ ከም ዝቐበረ ነቲ ኮሚሽን ምስክርነት ይሂቡ። ኣብ ሊብያ ብዝተፈላለየ መዝርዕያታትን መዳጎኒ ማዓስከራትን ልዕሊ 10,000 ሓተት ዕቑባን ስደተኛታትን ብኣሰቃቂ ኣተሓዛ ይሳቐዩ ምህላዎም ትካላት ተጣበቕቲ መሰላት ይገልጻ። ኣብታ ሃገር ናብ ኤሮጳ ንምስጋር ዝሓለኑ ኣሽሓት ዜጋታት ኤርትራ ዝርከብዎም ሓተት ዕቑባን ስደተኛታትን ግዳያት ዘይሕጋውያን ኣሰጋገርቲ ሰምሰርቲ ምልሻታትን ሓይልታት ጸጥታን ከም ዝኾኑ ይፍለጥ። መንግስቲ ኢትዮጵያ ሰበስልጣን ዝነበሩ ተጋሩ ካብ ማእሰርቲ ከም ዝፈትሐ ንጠበቓ ካብቶም እሱራት ብምውካስ ሮይተርስ ብ29 መጋቢት ኣብ ዘርግሑ ሓበሬታ ገሊጹ። እቲ መንግስቲ ንክልል ትግራይ ተቆጻጺሩሉ ዝነበረ እዋን ብግዜያውነት ሸይምዎም ንዝነበረ ሰበስልጣን ናይቲ ክልል ዝኾኑ ተጋሩ ብ7-8 መጋቢት ከም ዝኣሰሮም ክቃላሕ ቀኒዩ። ኮሚሽን ሰብኣዊ መሰላት ኢትዮጵያ ብወገኑ ድሒሩ ኣብ 18 መጋቢት ኣብ ዘውፅኦ ጸብጻብ ብውሕዱ 8 ተወላዶ ትግራይ ዝኾኑ ሰበስልጣን ነበር ከም ዝተኣስሩ ብምርግጋጽ ኣብ ክልል ዓፋር ናብ ዝርከብ ቤት ማእሰርቲ ከም ዝተወስዱ ኣመልኪቱ። እቶም ካብ ማእሰርቲ ዝተፈትሑ ሓለፍቲ ጊዜያዊ ምሕዳር ክልል ትግራይ ዝነበሩውን ዝርከብዎም ሰበስልጣን መንግስቲ ኢትዮጵያ ነበር ኣስማቶም ይኹን ካልእ ንመንነቶም ዝገልጽ ዝርዝር ኣይተሓበረን። ኣብ ክልል ዓፋር ካብ ዝርከብ ቤት ማእሰርቲ ናብ ኣዲስ ኣበባ ከም ዝተበገሱ ጸብጻብ ሮይተርስ ይጠቅስ። መንግስቲ ኢትዮጵያ ንክልል ትግራይ ተቆጻጺሩሉ ዝነበረ ሓጺር እዋን ብግዜያውነት ክመርሑ ዝሸሞም 82 ሰበስልጣን ምምሕዳር ናይቲ ክልል ብመንግስቲ ተረሲዕና ክብሉ ክሲ መስሪቶም ከም ዘለው ዘሪፖርተር ካብ ኣዲስ ኣበባ ኣቐዲሙ ሓቢሩ እዩ። እቶም ሰበስልጣን ነበር ሰራዊት መንግስቲ ካብ ክልል ትግራይ ክወፅእ እንከሎ ከይሓበሮም ከም ዝሰሓበ ብምጥቃስ ብድሕሪ እውን እንተኾነ ዝግባኦም ደሞዝን ሞሳን ከም ዘይተኸፍሎም እዮም መረሮኦም ዝገልጹ። ብሰንኩ ድማ ንሳቶምን ቤተሰቦምን ንብዙሕ ማሕበራዊ ሕሰም ከም ዝተቃልዑ ብምምልካት ፈደራላዊ መንግስቲ ኢትዮጵያ 23 ሚልዮን ብር ክኽሕሶም ጠሊቦም ኣለዉ። መራሒ ሱዳን ጀነራል ዓብደልፈታሕ አልቡርሃን ምስ ግብፃዊ መዘንኡ ፕሬዚደንት ዓብደልፈታሕ አልሲሲ ብምርኻብ ኣብ ዝተፈላለዩ ጉዳያት ተመያይጦም። እቲ ብጊዜያውነት መሰጋገር መንግስቲ ዝመርሕ ዘሎ ኣቦ ወንበር ልኡላዊ ቤት ምኽሪ ሱዳን ትማሊ ረቡዕ 30 መጋቢት ናብ ግብፂ ዘምርሐ ኣንጻርቲ ንሱ ዝመርሖ ስልጣን ብሒቱ ዝርከብ ወተሃደራዊ ጉጅለ ዝካየድ ዘሎ ህዝባዊ ተቃውሞ ንራብዓይ ወርሑ ኣብ ዝቕጽለሉ ዘሎ ግዜ እዩ።
ንሱ ኣብ ግብፂ ዝጸንሐሉ 2 መዓልታት ኣብ ጉዳይቲ ምስ ኢትዮጵያ ዘሰሓሕብ ዘሎ ኣጠቓቕማ ናይልን ምድልዳል ዝምድና ምስ ግብፅን ኣብ ዝብሉ ነጥብታት ምስ ፕሬዚደንት አልሲሲ ከም ዝተዘራረቡ ተፈሊጡሎ። ኣብ ርእሲ እዚ ክልቲኦም መራሕቲ ኣብ ህልው ውሽጣዊ ኩነታት ሱዳንን ደቡባዊ ምስሓብ ምስ ኢትዮጵያን በዝምልከት ከም ዝመኸሩ ዲፕሎማስኛታት ግብፂ ጠቒሶም። ኣብ ዝሓለፈ ሰሙን ብጠቕላላ ሓለቓ ስታፍ ሰራዊት ዝምራሕ ላዕለዋይ ወተሃደራዊ ልኡኽ ሱዳን ኣብ ግብፂ ወግዓዊ ናይ ስራሕ ምብጻሕ ብምክያድ ኣብ መንጎ ክልቲአን ሃገራት ዝተጀመረ ወተሃደራዊ ዝምድናታት ዝዓምቁሉ ኣጀንዳ ከም ሰማያየጡ ተገሊጹ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት መንግስቲ ኢትዮጵያ ምእንቲ ሰብኣዊ ሓገዛት ኩናት ደው ከብል ምውሳኑ ተቐባልነት እኳ እንተረኸበ ዛጊት ዝተረእየ ረድኤት ናይ ምብጻሕ ተበግሶ ከም ዘየለ ብወገን ትግራይ ተገሊጹ። እቲ መንግስቲ ናብ ህዝቢ ትግራይ ረድኤት ንምብጻሕ ንዝብገሱ ትካላት ግብረ ሰናይ ዕንቅፋት ከም ዘይገብር ደጋጊሙ ዝሕብር ዘሎ እንተኾነ ረድኤት ክሓልፈሉ ዝኽእል መስመራት ክልል ዓፋር ኣብ ጽዑቕ ኩናት ስለ ዝርከብ ዓንቂፉ ከይከውን ዝብል ስጋት ከም ዘሎ ይስማዕ። ሓይልታት ትግራይ ተቆጻጺሮሞ ካብ ዘለው 6 ምሕዳር ከባቢታት ክልል ዓፋር ኣብተን 2 ኩናት ይቕጽል ከም ዘሎ ንሰበ ስልጣን ናይቲ ክልል ብምውካስ ሮይተርስ ኣረጋጊጹ። ይኹን እምበር መንግስቲ ኢትዮጵያ ውሳኔ ካብ ዝሕልፍ ንድሕር 6 መዓልቲ ተቐጺሩ ዛጊት ዝኣተወ ረድኤት ዘይምህላው ኣብ ክልል ዓፋር ዝካየድ ዘሎ ኩናት ጥራይ ከም ምኽንያት ምቕራቡ ቁኑዕ ኣይኮነን ይብሉ ዝተፈላለዩ ወሃብቲ ርእይቶ ማሕበራዊ ሚድያ። እቲ መንግስቲ ምእንቲ ሰብኣዊ ሓገዛት ኩናት ደው ናይ ምባል ስጉምቲ ወሲደ ምባሉ ንፖለቲካ ዲፕሎማስን ናይ ግዜ መኽሰብን ንምርካብ ተባሂሉ ዳ እምበር ብግብሪ ሰራዊትን ኣጽዋርን ይእክብ ምህላው ዝገልጽ ሓበሬታ ብወገን ትግራይ ይልሕቕ ኣሎ። ተስፋ ሂቡ ክበሃል ጸንሐ ተበግሶታት ንዘተ ትግራይን መንግስቲ ኢትዮጵያን ዳግም እንተፈሽሉ ክልቲኦም ወገናት እንደገና ናብ ደማውን ኣዕናውን ኩናት ክሽሞም ምዃኖም ዝተፈላለዩ ወገናት የጠንቅቑ። እዚ ከምዚ ኢሉ እንከሎ ኣብ ኩናት ትግራይ ተሸይሙ ዝርከብ መንግስቲ ኢትዮጵያ ኣብ ሓያሎ ከባቢታት ሃገር እኹል ነዳዲ ክቕርብ ከም ዘይከኣለ ተገሊጹ። ኣብ ሓያሎ ክልላት ብዝተፈጥረ ዋሕዲ ነዳዲ ዘይምርግጋዕ ዕዳጋ ፈጢሩ ከም ዘሎ ዝሓበሩ መርበባት ዜና ኢትዮጵያ መንገዲ ኣየር ኢትዮጵያ እውን እኹል ናይ ነፈርቲ ነዳዲ ስለ ዘይብሉ ብማዕርፎ ነፈርቲ ኣዲስ ኣበባ ዝሓልፋ ናይ ካልኦት ሃገራት ናይ መጓዓዝያ ነፈርቲ ኣብ ካልእ ሃገር ነዳዲ መሊአን ክመጻ ይሕብረን ከም ዘሎ ጠቒሶም። 18 ወርሒ ኣቝፂሩ ዘሎ ኩናት ሰሜን ኢትዮጵያ ነቲ ሃገር ኣብ ዝሓለፈ 30 ዓመታት ሪኣቶ ናብ ዘይተፈለጥ ቆጠባዊ ቅልውላው ኣውዲቕዋ ከም ዘሎ ጸብጻባት የመልክቱ። سعود عربን ሕቡራት ኢማራትን ምእንትቲ ኣብ እዋን ጾም ረመዳን ክግበር ትጽቢት ተነቢሩሉ ዘሎ ዝርብ ሰላም የመን ኣብ ልዕሊ እቲ ሃገር ዘካይድኦ ዘለዋ ኩናት ደው ከም ዘበል ኣፍሊጠን። እዘን ሃገራት ካብ 30 መጋቢት ንግሆት ሒዘን በይናዊ ምቁራጽ ተኽሲ ከም ዘኣወጃ ዘፍልጣ ወታደራዊ ሚዛን የመን ተቆጻጺሮም ዝርከቡ ሓይልታት ትሕትን ኣብ ስደት ዝርከብ መንግስቲ የመንን ናብ ዘተ ክቐርቡ ኣሜሪካ ሕቡራት ሃገራትን ካልኦት መሻርክትን ጸቕጢ ይገብሩ ስለ ዘለው እዩ። الزرب منغونجنات أمريكان حبرات هاجراتن أب أوان تصوم رمضان أب الرياض ككايدي توتير نيرو يخون بر حيلتا تحتي زرب ذات السلام أب تسلايت زبلوا هاجر زكايد انتقينو كم زي ساتفو قليصوم زاجيت كال ز قربه أماراتي ناي زربو تايلن حتى يقدموا نسالستي تصنح بين مقراص توصيب مواج نبار سلام يمن نمحاس زكايد ذاته كعوت تداخينو سعود عربن حبرات إماراتن أب العلي يمن زنبرو عصوان كبان كله دبداب نفرتو كقوارصون حيلتاتن دما كاب يمن كوصان كم قدمه خنت تقريبيو كاب 2015 حيزو نشوعات عامتها زقصله كوينات يمن مغزفتن كبيد سباوي قلولاواتن كاب مفتار حليفو نحالتات حتي كاب زنبروم وتهدرو حيل ميزان كاليوم ايكالن بريزيدنت كينيا أورو كينياتا أبك وام تهاجر لو تطاعت نمقبار زغربو أمامي لعلواي بيت فرد تهاجر نتيقو أت بيت فردي نتبقسو مهناس دلدل استسامي أمامي تسقنا قوام زنتسقو بريزيدنت قوام ناي ملوات يخون ناي ممحياش سلطان يبولون بزبليو بريزيدنت كينياتا كاب زغربو أمامي لو تطاعت قوام بزحي أبالات منابر بايتو كاب 309 نابل 360 مزياد زبلي ركبو نعسرت عامتات أب سلطان صنحي بريزيدنت كينياتا سلطانو وديو كفانو تقاربولو أبزلو جيزي نمكتلون أبال سلفون نزغوني ود 54 عامت ويليام روتو حديقو نمرحي تقامي رايلا أودينغا كم زدق في غليزو أب زمت ورحن حاسي سلطانو بهزب نستمرت بريزيدنت كركب زقدد بريزيدنت كينياتا قدمي مقلايو أب قوام تهاجر لوتي كجبر زدليلو مخنيات بخال ملكة أب سلطان نمغتصال زعلمه سلتي مخانو تنتنتي بوليتيكا تهاجر يغلصو
بمسرت قوامت هاجر نتوسخ سالساي وان ناب سلطان كودادر زي فقدو بريزيدنت كينياتا اب كندي نسلفو كعوتي خليو تبايلو نزمنلو تقامي نبر رايلا اودينغا مدغافو منالبات كم قداماي مينستر كوينو ناب سلطان ناي مملاس دليت ويكا سمع كلو يخل زبل تنتانتات يوهبلو راديو إيرانا ناتا دمتي إرتراويان